ሰላም ወሰናይ ክቡራት ተኸታተልትና፣ ሎማዓንቲ ቡንደስካንስለሪን ኣንጌላ ሜርክል ሎሚ ረቡዕ ዕለት 10 ወርሒ 2 2021 ድሕሪ ምስቶም መራሕቲ ናይ ጀርመን ኣውራጃታት ብኮሮና ምኽንያት ንምዕሻግ ዝምልከት ህሉው ኩነታት ተመያይጣ ድሕሪ ምውሳኖም ዝሃበቶ መግለጺ ብኣዝዩ ሕጽር ዝበለ ሒዝናልኩም መጺና ኣለና። ሰናይ ምክትታል ንምነየልኩም። እቲ ሎሚ ምስ ቡንደስካንስለሪን ኣንጌላ ሜርክል ኮይኖም ሃገርን ኣውራጃን ዝወሰንዎ ዳርጋ ሰለስተ ኣርባዕተ ነጥብታት እየን። እሰን ከኣ ነዚ ዝስዕባ ይመስላ። ሃገርን ኣውራጃን ነቲ ክሳብ ዕለት 15 ወርሒ 2 2021 ተናዊሑ ዝነበረ ዳግማይ ምዕሻግ ክሳብ ዕለት 7 ወርሒ 3 2021 ንኽናዋሕ ወሲኖም። እንዳ መሻጦ ካብ ዕለት 1 ወርሒ 3 2021 ኣትሒዞም እቲ ናይ ጽሬት ጽፈት ብምኽታል ክኸፍቱ ይኽእሉ እዮም። እተን ኣውራጃታት ከኣ ንምኽፋት ትምህርቲ ዝምልከት ባዕለን ክውስና እየን። ንሆቴላትን ቤት ምግብታትን ዝምልከት ከኣ እቲ ስትራቴጂ ብሕጂ ክወጽእ እዩ። እንዳ ድኳውንቲ ከኣ እንድሕሪ ደኣ እቲ ናይ ሸውዓተ መዓልቲ ኢንሲደንሲቲ ትሕቲ 35 ወሪዱ ጥራሕ እዮም ክኸፍቱ ዝኽእሉ። ኣብ ዕለት 3 ወርሒ 3 2021 ከኣ ቡንደስካንስለሪን ኣንጌላ ሜርክልን እቶም ናይ ሃገርን ናይ ኣውራጃን መራሕትን ከኣ እንደገና ክራኸቡ እዮም። ቡንደስካንስለሪን ኣንጌላ ሜርክል ብናታ ቃል ከም ዝበለቶ ከኣ፣ ንሕና ኩሉ ዝከኣለና ክንገብር ኢና፣ መታን ኣብ ናይ ማዕበላዊ ምንቅስቓስ ላዕልን ታሕትን ምኽፋትን ምዕጻውን ንኸየጓንፈና ትብል። ጽማቕ ትሕዝቶ ናይዚ ሎሚ ዝሃብዎ መግለጺ ነዚ ይመስል። ምሳና ብምጽናሕኩም እንዳመስገና፣ ኣብ ቀጻሊ ቪድዮና ስጋብ ንራኸብ ሳብስክራይብ ጌርኩም ክትከታተሉና ብኽብሪ ንዕድም።